ተሳትፎኩም ብምዕባይ ጥዕና ዜጋታት ንምውሓስ ብዝካየድ ዘሎ ጻዕሪ ኣብ ንዞባ በሪኽ ዓድታት ጸዓት ዘጋ ዓዲ ተኽላይን ዓዲ ገብሩን ንዝነጥፉ ሰብዓ ወከልቲ ጥዕና ዓዲ ድሕነት ኣደን ህፃንን ኣብ ምውሓስ ዘተኮረ ስልጠና ተዋሂቡ ኣብቲ ናይ ምምራቕ ስነ ስርዓት ሓላፊ ምምሕዳር ጨንፈር ሚኒስትር ጥዕና ዞባ ማእከል ኣቶ መሓሪ ህዳድ ኣብ ዘስምዖ ቃል እቲ ስልጠና ኣብ ክንክን ቅድምን ድሕርን ሕርሲ ኣገዳስነቱ ዝጸንሐ ኣፍልጦ ሕብረተሰብ ኣብ ምብራኽ ወሳኒ ምዃኑ ብምምልካት ወከልቲ ጥዕና ዓዲን ዝቐሰሞ ስልጠና ኣብ ግብሪ ብኣድማዕነት ክሰርሕሉ ተላብዮም ሓላፊ ጥዕና ፍርያምነት ኣብ ዞባ ማእከል ኣቶ ዘድንግል ጎርጎርዮስ ብወገኑ እቲ ስልጠና መቐጸልታ ናይቲ ኣብተን ካልኦት ንኡሳን ዞባታት ዝተዋህበን ኣድማዕ ውፅኢት ዝተረኽቦን ምዃኑ ብምብራህ ሰልጠንቲ ንዝቐሰሞ ትምህርቲ ብቐጻሊ ስራሕ ከማዕብልዎ ዘለዎ ጽኑዕ እምነት ገሊጹ ሰልጠንቲ ኣብ ዝሃቦ ርእይቶት ስልጠና ኣዝዩ ኣገዳስን ኣፍልጦም ዝያዳ ዝዕብን ምዃኑ ብምግላጽ ቀሲሞሞ ብዘለዉ ትምህርቲ ጥዕና ሕብረተሰቦም ንምውሓስ ኣበርቲዖም ከም ዝሰርሑ ኣረጋጊጾም